ተኸታተልቲ መደብና፣ ከመይ ቀኒኹም? ሎሚ ድማ ብሓዳሽ መዓልቲ እንደገና ክንራኸብ ዕድል ዝሃበና ኣምላኽና ይመስገን። ብቐጻሊ ግዜ ብዝብል ኢና ክንርኢ ቀኒና። ካብቲ ዘለና 24 ሰዓት ብዛዕባ እተን 8 ሰዓት ናይ ድቃስን 8 ሰዓት ናይ ስራሕን ኣቐዲምና ርኢና ኣለና። ካብ ሎሚ ጀሚርና ድማ ብዛዕባ እተን ዝተረፋ 8 ሰዓታት ክንርኢ ኢና። ሎሚ ንሪኦ ጉዳይ እውን ቆጸራ ዝብል እዩ። ሕጂ ናብ ፕሮግራምና ክንሓልፍ ኢና፣ ብሓደ ኮይንና ንከታተል። እስኪ ኣብ ጁባኹም ዘሎ ገንዘብ ኣውፅዎ እሞ ሕጂ ደርብይዎ፣ ጉሓፍዎ እንተድብለኩም፣ ተጸሊልካ ዲኻ ምበልኩምኒ። ዝጉሕፍ ድማ ኣይምተረኸበን። ብሓቂ ግን እቲ ዝገርም እንታይ እዩ? ግዜና ከም ገንዘብ ኣድላይ ምዃኑ ተረዲኡና ስለ ዘይንጥንቀቐሉ፣ ብዙሕ ግዜ ከይተረድኣና ኣብ ጉሓፍ ንጉሕፎ፣ ንድርብዮ። ብዛዕባ ግዜ ኣጠቓቕማ ኢና ንዛረብ ዘለና። ኣብ ዝሓለፈ ድማ ኣብ ሰለስተ መቒልናዮ ነርና። እቲ ናይ ድቃስ ግዜ ርኢና፣ ድሕሪኡ እቲ ናይ ስራሕ ግዜ፣ እተን ሸሸሞንተ ሰዓት ርኢና። ንመብዛሕትና እታ ኣዝያ ምቁጽጻራ ዝኸብደናን ከይተረድኣና ድማ ግዜና እንቃጸለላን ግን እታ ሳልሰይቲ 8 ሰዓት እያ። ማለት ኣብኣ ኣብታ ግዜ እቲኣ፣ ኣብታ ናይ 8 ሰዓት ንምግብና ዘድልየና ግዜ ኣሎ፣ ንኽንሕጸብ ዘድልየና ግዜ ኣሎ፣ ኣቑሑታት ክንገዝእ ዘድልየና ግዜ ኣሎ፣ ኣድላይ ዝኾነ ነገራት እንገብረሉ ግዜታት ኣሎ፣ ብርግጽ ኣሎ። ግና ገለገለ ነገራት ኣሎ፣ ተረዲኡና ከይተረድኣና ግዜና ዝቃጽል። ካብኣታተን ገለገለ ሎሚ ክንጅምር ኢና። ካብ ሎሚ ጀሚርና ተኸታታሊ ክንቅጽል ኢና። ሎሚ እንሪኣ ብዛዕባ ቆጸራ ዝብል እዩ። ቆጸራ ክንጽበን ከነጸብን ብዙሕ ግዜ እዩ ዝጠፍኣና። ምናልባት ኣይንፈልጦን ንኸውን፣ እንተ ድድመር ግና ብዙሕ መዓልትታት እዩ ዝኸውን። እዚኣ ክብል ከለኹ፣ ገና ቆጸራ ክብል ከለኹ፣ ኣብ ልብኹም ዝመጸ ነገር ኣሎ። ሓንቲ ቃል ኣላ፣ ዘይትፍተወካ፣ ቆጸራ ሓበሻ እትብል እያ። ቆጸራ ሓበሻ ትብል ቃል ብሓቂ ካብ ሱራ ምሒና ክንድርብያ ዘሎና ይመስለኒ። ንምዃኑ ኩሉ ሓበሻ ድዩ ኸ ከምኡ? ኣነ በቲ ዝርድኣኒ፣ በቲ ዝዝክሮ፣ ኣቦይን ኣደይን እኳ ኣብ ገለ ቆጸራ እንተለዎም ቅድሚ ሰዓት ይርከቡ ከም ዝነበሩ እፈልጥ። ምናልባት ቅድሚኦም ዝነበሩ ድማ ወለዶም ድማ ናይ ሓቂ ፈሊጠ ኣይኮንኩን፣ ክግምቶ ከለኹ ግና ኣብቲ ዝተባህልዎ ሰዓት ይርከቡ ነይሮም ይኾኑ ንበል። ግን ኣኼባ ናይ ገለ ክህሉ ከሎ ኣብቲ ዝቕመጦ ዘሎ ሰብ ኣብቲ ቅድም ግዜ ብሰዓቱ ኣብቲ ባይቶ ኮፍ ዝብል ይመስለኒ። ኣነ ድጻባበዩስ ኣይመስለንን። ስለዚ ርግጸኛ ኣይኮንናን በዛ ቃል እዚኣ ክንዛረብ። እዚ ሲ ምናልባት ናትና ግዜ ናይ ቆጸራና ናትና ደኣ ክኸውን እምበር፣ ህዝብና ኩሉ ክንጸርፍ እዚ በደል ይመስለኒ። ኣብ ክንዲ ቆጸራ ሓበሻ እንብል፣ ቆጸራ እዩ ዘይንብላ። ኣነ ብዛዕባ ቆጸራ ናተይ ክዛረብ፣ ብዛዕባ ካልእ እንፈልጦ ሰብ ድማ ቆጸራ ናይ ከለ ዘይንብላ። ብሽም ኩሉ ቆጸራ ሓበሻ ካብ እትበሃል። ቅድሚ ገለ ዓመታት ዝገብሮ ዝነበርኩ ነገር ጌጋ ነይሩኒ፣ ቆጸራ ብዝምልከት። ንሓደ ሰብ መጀመርያ ኣብዚ ቆጺረ ኣለኹ። ድሕሪ እቲ ሰብ እቲ ድማ ምናልባት ካልኣይ ቆጸራ ህልወኒ። ምናልባት ድሕሪኡ ናቱ ምስ ወዳእኩ ድማ ሳልሳይ ቆጸራ ህልወኒ። ሓቂ እዩ፣ እቲ ቆጸራታት ምናልባት ቁም ነገር ዘለዎ ነገር ነይሩ እዩ። ከምኡ ድማ እዩ መብዛሕትኡ ነይሩ። ግና ምስዚ ቀዳማይ ሰብ ተራኺበ እቲ ንዛረቦ ነገር እንድሕር ቀጺሉ ምውዳእ እንድሕር ስኢንና፣ ነቲ ካልኣይ ሰብ ኣይ ደሓን ይጸበየኒ፣ እዚ ቁም ነገር እንድየ ዝገብር ዘለኹ ደሓር ክረድኦ እየ ኢለስ ይቕጽል ነይረ። ነቲ ካልኣይ ሰብ ድማ ቆጸርኡ ደንጉየ ስለ ዝኸድክዎ ነቲ ሳልሳይ ሰብ ብርግጽ ብሰዓት ክረክብ ኣይክእልን እየ። እታ ሰዓታ ስለ እትሓልፍ ኣይ ክረድኦ እየ ኢለ ንሱ ድማ ዝያዳ ይጽበ። ከምኡ እገብር ነይረ። ሓደ መዓልቲ ሓንቲ ሰበይቲ ኣብ ሬድዮ ክሰምዕ ከለኹ ትሰብኽ ነይራ። ከምዚ ኢላ፣ "ቆጸራ ዲኻ ደይተኽብር? ሰባት ቆጸራ ተቋጺሮምኻ ኣብ ሰዓትካ ኣይትርከብን፣ ከምዚ ኢኻ ትብል ዘለኻ" ኢላ። ናተይ ግዜ ኣዝዩ ኣድላይ እዩ። ስለዚ ናትካ ግዜ ክንዲ ናተይ ግዜ ኣድላይ ስለ ዘይኮነስ ተጸበየኒ ኢኻ ትብሎ ዘለኻ። እዚኣ ትገርም ኣዘራርባ እያ። ንርእሰይ ድማ ሃሪማትኒ ብጣዕሚ። ክርስዓ ብዘይክእል መንገዲ ተረዲኣትኒ። ለካ ከይተረድኣኒ ናትካ ግዜ ክንዲ ናተይ ኣድላይ ኣይኮነን እሞ ተጸበየኒ ዝበልክዎም ብዙሓት እዮም። ብርግጽ ናተይ ግዜ ድዩ ኣድላይ? ንዓይ ናተይ ግዜ ኣድላይ እዩ። ንምንታይ እሞ ናይ ካልእ ሰብ ከ ግዜ ኣየኽብርን? እዚ እዩ ናይ ቆጸራ ምድንጓይ ትርጉም ሕጂ ዝርድኣኒ። ቆጸራ እንድሕር ዘይተኽብር ኮይንካ፣ ቆጸራ እንድሕር ዘይኽብር ኮይነ፣ ቆጸራ እንድሕር ዘይተኽብሪ ኮይንኪ፣ ከምዚ ክትብሊ ዘለኺ ትብል ዘለኻ ወይ ኣነ ዝብል ዘለኹ፣ ናትካ ግዜ ኣዝዩ ኣድላይ ኣይኮነን፣ ተጸበየኒ። እዚ ቆጸራ ሓበሻ ተባሂሉ ዝዝረበሉ ዘረባ ባዕሉ፣ እቲ ሓበሻ ንብሎ ዘለና፣ እቲ ቆጸራ ዘየኽብር ሰብ ባዕሉ ኣብ ኩሉ ቦታ ዶ እዩ ኸ ቆጸራ ዘየኽብር? ኣይኮነን። ቆጸራ እነኽብረሉ ኩነታት ኣሎና። ናይ ሓደ ግዜ ጥራይ እውን ኣይኮነን። ደጋጊሙ ቆጸራ እነኽብረሉ ነገራት ኣሎ። ዝክሩ ዶ? ሕሰቡ እስኪ። ምናልባት እቲ ኣዝዩ ነኽብረሉ ቦታታት ገለገለ ኣለና፣ ብጣዕሚ ዘፍርሓና እዩ። ንምሳሌ ኣብ ቤት ፍርዲ እንድሕር ቆጸራ ኣለና፣ በታ ዝተባሃልናያ ሰዓት ግድን ግድን ቅድሚ ኣብኣ ክንርከብ ግድን እዩ። ምክንያቱ ልዕሊኡ ዝኾነ ስልጣን ኣሎ። ከምዚ ናይ ኣዝዩ ዘገድሰና ጉዳያት ዘለዎ ኤምባሲ ዲና ተቋጺርና ወይ ኣብ ገለ እንድሕር ቆጺሮምና፣ ካብቲ ዝበሉና ሰዓት ኣቐዲምና ኢና ኣብኡ ንርከብ። ስለዚ ኩሉ እዋን ኣይኮነን፣ ኣብቲ ዘገድሰና ሲ ፍሉይ ነገር ኣሎና። ካልእ ኸ እቲ ዕለት ዕለት ከይድና እንሰርሖ ስራሕና ኣብ ስራሕ ቦታ ከየባርሩና ስለ እንፈርሕ ኩሉ ሳዕ ብሰዓታ ኢና። ኣብ ናይ ደቅና ቤት ትምህርቲ ኸ ንደቅና ብሰዓቶም ኢና ነብጽሖም፣ ምኽንያቱ መቕጻዕቲ ኣለዎ። ስለዚ ንገለገለ ኢና ሸለል እንብሎ እምበር ለካ ነኽብሮ ኢና ሰዓትና። ኣብቲ ዘይነኽብሮ እምበኣር እንታይ ኢና ንብል ዘለና? ናተይ ሰዓት ይበልጽ ወይ ድማ ነዚ ነገር እዚ ኣነ ኣየኽብረካን ኣለኹ ኢና ንብል ዘለና። ተረዲኡና ወይ ከይተረድኣና። ምክንያቱ ንተኽብሮ ወይ ንትፈርሖ ወይ ኣዝዩ ኣገዳሲ ዝኾነ ብሰዓትካ ኢኻ ትርከብ፣ ቅድሚ ሰዓትካ እውን ትርከብ። ስለዚ ይርድኣና እዩ እንታይ ጌርና ብሰዓትና ክንርከብ ከም ዘሎና፣ እንታይ እንታይ እዩ ኸ ብሰዓትና ከይንርከብ ዝገብረና፣ ንምንታይ ከ ኢና ንድንጊ? ርዱኣት ኢና ሓቂ። ኣብቲ መጨረሻ ሽዑ በቃ ከነርክብ እውን ክንብል ከለና እቲ ጸገም ዝመጽእ ዘሎ እንታይ እዩ? ኣብ ዘየድሊ ነገር ንኣቱ። ንምሳሌ ኣብቲ መጀመርያ ብስርዓት ስለ ዘይተዳለነሉ ጸኒሕና ኣብቲ ዳሕራይ ብጣዕሚ ከነርክብ ኣብ ዝተቓለስናሉ ግዜ ምናልባት ሓደጋ ከጋጥመና ኽእል፣ ምስ ቤተሰብና ክንጋጮ ንኽእል፣ ንውሽጥና እውን ዘየድሊ ጸቕጢ ኣብ ኣካላትና ኣብ ህይወትና ከነምጽእ ንኽእል። እስኪ ነዛ ተዋስኦ እዚኣ ንርኣያ። ናበይ ኣትዩ? ኣትዩ ነይሩ እሞ ኣቲካ ስቕ ኢልካ ዲኻ ክትከዶ? ቀስ በል ህድእ በል። ኩሉ መን ክጽበየኒ? ክትገብሮም ደሊኻ? በዚ ክቆርጽ ኣነ። ደሓን ንዓ ኮለል ክንብል ኢና፣ ብኡ ጽቡቕ ኣይኮነን እቲ መንገዲ። በዚ ጌርና ሓይሽ። ትፈልጣ እንዲኻ ሕማቕ እንድያ እታ መንገዲ። ኣንቲ መን እሞ ክጽበየን እዘን ኩለን? ኮለል። ትርኢ ኣለኺ? እፎይ። በዚኣ ተመሊስና እቲኣ ጌርና ሓይሽ። ዝገደደ ኣብኡስ ንህለካ እንዶ ቀይሕ ኮለል ክተብለና ደኣ እምበር። ጥራሕ ቀስ ኣብለና ጥራሕ እዞም ቆልዑትካ ኩሉ ሓገዝ ኣቢልካ ይትውዳእ እዩ። መርሓባ ምሰላ። ደሓን ዶ? ከመይ ጥዕና? ደሓን ዲኻ? ሓንቲ ቆጸራ ኣላትኒሲ፣ ኣብኣ ብጽሕ ክብል እየ እሞ ደሓር ክምለስ እየ። እዋ፣ ክብለልካ፣ ተመሊሰ ክብለልካ ደሓር ደሓር። ነዚ እንደ ጽሑፍ ከዓ ደዊሉ። እንታይ ክትጽሕፈሉ? ግደፋ እንዶ እዚኣ። ይጸንሐልካ እዚኣ። ስደት ምሽ ሰሚዕካ ምሽ ሕጂ? ኣንታ ትኣትዎ ኣለኻ እባ፣ ዋይ! ምስ በጻሕና ትሰደሉ። ሕጂ ግደፋ። ሕጂ ቀስ በል። በዚኣ ኣቋሪጽ ክንከይድ? ካብዚ ከም ዝረኣናዮ፣ ኣቐዲምካ ሰኣን ምድላው ኣብ ብዙሕ ነገር ክትበጽሕ ትኽእል። ብሓቂ ምስ መብራህቲ ናይ ትራፊክ እንዳተባኣስካ፣ ምስ ሰባት እናተባኣስካ ካብ ምኽያድ፣ ኣቐዲምካ ምብጋስ ከመይ ዝሓሸ ምዃኑ ብርግጽ ኩላትና ርዳኣና እዩ። ኣታ ነግረካ ኣለኹ እንዶ ኣነ፣ ዋ፣ ስለ ዝጎየኹ ኣይኮነን። እሱ ገፈፍ እብል ነይሩ፣ በቃ። ብዝኾነ ሕራይ፣ ሕራይ፣ በቃ። ወብ ድሕሪ ሃሪመዮ። ሕራይ። ኦኬ፣ ሕራይ፣ ሕራይ፣ ቻው በል። ኣታ ሕራይ ክድለልካ እየ፣ ሕራይ ደሓን ዝኾነ ነገር ፈልጠስ ክድለልካ እየ። ኦኬ፣ ሕራይ፣ ቻው። ተይ፣ ጎይኻ፣ ጎይኻ፣ ጎይኻ ብለና እዚ ኸዓ። ሓንቲ ሓደ ቴሌፎንካ ጸርጸር ትብል። ሓንቲ ሰዓት እዋ፣ ርእሰይ። ዋይ፣ ሎም መዓልቲ እዚ። ርእሰይ እምበር ፍልጥ ክብል ደልየ ኣነስ እዚ ድምፂ ካብዚ እዝነይ ምውፃእ ኣብዩ። ኣነስ፣ እዋይ። ልክዕ ከምዚ ገው ክብል ከሎ በቃ ስምዐኒ ዶ ኣብዚ እዝነይ። እወ፣ ከሰንብድ ኣይወፅን እዩ ኸዓ። ዋይ፣ ቀስ ኢልካ ምኻድ ዝመስልዎ የለን፣ ርኢኻዮ ዶ? ደሓን ዲኺ? እዚ ጉያ ጸፋዕፋዕ ደሓን እዩ። ኣብኡ እኽሊ ላህማም፣ ላህማም ኣብኡ መሊኦም ድህፍ እናበሉ ከዱ። እሞ ኣነ ንስኻ? ኣብ መገደይ ነይረ። ምስ መገደይ ከለኹ እዩ እሱ ገፈፍ እናበለ ከይድ ነይሩ። ናይ ግድን። ህድእ ኢልካ እንትኸይድ ነይርካ ተትኸውን፣ ርሕቀትካ ተትሕሉ ነይርካሲ ግዜ ምረኸብካ ቀስ ክትብል፣ ጠጠው ክትብል ኣብ ግዜኡ። እዚ ግን ምስቲ ዝነበረካ ናህሪሲ ጠጠው ክትብል ኣይትኽእልን ኢኻ። እዛ ዝረኣኻያ ኸዓ ኮይና። እሞ ዝጎየኹሉ ምኽንያት እኮ ንስኺ ኢኺ። ኣነ ደኣ እንታይ ገይረ? ናበይ ከ መጺኻ? ኣብ ሰዓትኪ ንኺድ ኢለኪ እንተ ትኸዲ ነይርክሲ፣ እዚ ኩሉ ኣይመጋጠመን ነይሩ። ኣነ ኣብዚ ኮፍ ኢለ ወዲኤሲ፣ ንዕናይ፣ ንዕናይ፣ ንዕናይ ይብለኪ ነይረ። ኦይ፣ ጽቡቕ ዘረባ። ሕጂ ጽቡቕ ሓሳብ ኣምጺኻ ኣለኻ። ኣይበልኩኽን እንዴ? ኢልካኒ እምበር። እሞ? ሕጂ ጽቡቕ እንዲኻ። ጎይኻ፣ ጎይኻ፣ ጎይኻ። ሕራይ። ሕጂ እሞ ቀዳማይ ነገር ህድእ እሞ በል ተመስገን በል ብህይወትና ዝወጻና። እንታይ ኢና ክንገብራ ሒዛ መኪና? እንታይ ክንገብራ ደኣ በቃ፣ ወላ ሓንቲ ትኸውን እያ ዶ ይበልዋን? እቲ ዕዳ እንታይ ክንገብሮ ኢና? ዕዳ ኣይተኸፍለትን እኮ። ኢንሹራንስ የብላን። እታ ኢንሹራንስ ኣብ ግዜኣ ዘይምኽፋል ከኣ ሰኣን። ኣብ ሎም በጺሕና ከኣ ከይከፈልናያ ከኣ ሰኣን። መቸም ብብዙሕ ነገር እዚ ትምህርቲ እዩ ኮይኑና ዘሎ። ክንገብሮ ዝግብኣና ክንገብር ኣለና ቀዲምና። ሕጂ ግን እዛ እስኺ ኣዶንጊኽና ገለ ትብለኒ ዘለኻ ጽቡቕ ሓሳብ እንዲኻ ኣምጺኻ። ሕጂ እሞ ህድእ እሞ በል። እዚ ርእሲ ኣምጺኻዮ ከለኻ ከኣ ኣነ ክዛረበካ ዝደለኹ ነገር ስለ ዘሎ ሕጂ ክንዛረብ ኢና። ተዛረቢ። ኣብ ክልሕ ዘኪ ኣነ። ክዛረብ ኣይኮንኩን ደልየ፣ ክንዘራረብ እየ ደልየ። ህድእ ኢልና ክንዘራረብ። ኣረ። ጽቡቕ። ኣንተ ወይ ዶንጊ ክትብለኒ ኣለኻ። እንታይ ኮይነ እየ ዶንጊ? ንስኻ ተቐሪበ ኮፍ ኢለ። ምስውሱ ዶ ኢልካዮ? ሕራይ ጽቡቕ። ንስኻ ተቐሪበ ኢልካ ኮፍ ኢልካ ኣብዚኣ። ኣነ ኸኣ ምሳኻ ልክዕ ተቐሪበ ነይረ ቀልጢፈ። እንተኾነ ንኸይድ ኣብ ሰዓትና ደሞ። ኣነ ምስ ተቐረብኩ ቆልዑት ምቕራብ ከኣ ከድልየኒ እዩ። ሕራይ። ንዕኦም ክቕርቦም፣ ክዳኖም ክቕይረሎም። ክዳን ምቕያር ጥራሕ እውን ኣይኮነን። መግቢ ክበልዑ ኣለዎም፣ ክሰትዩ ኣለዎም። እንተ ሓድሽ ነገር ኮይኑ ደኣ እሞ እዚ? ሓድሽ ነገር ኣይኮነን። ግዜ ግን ይወስድ እዩ። እወ። ንምንታይ ከልዮ ዘለኹ እኮ እዩ ዝገርም ዘሎ። ንምንታይ ግዜ ይወስድ እዩ። ንዑ ሓሲብክ ድማ ኣቐዲምክ ትዳለዊ። ኣቐዲመ እየ ተዳልየ። ግና እቲ ስኻ ተዳልየ ኮፍ ኢለ ተጸብየ ክትብለኒ ዘለኻ ግዜ ሲ፣ ኣነ እዚ ኩሉ ክገብር ከለኹ፣ እቲ ዝሓሰብክዎ፣ ዝተዳለኹሉ ግዜ ጥራሕ እውን ኣይኮነን ዘድልየኒ። ዘይሓሰብክዎ ካልእ ቆልዓ ትበኪ፣ ገለ ደሊ፣ ገለ ኮኑ፣ ካብኡ ወጻኢ እውን ካልእ ነገራት ኣሎ። ኣብዚታት ግን ንስኻ ወላ ሓንቲ ትገብርን ነርካ። ብሓጺሩ ዓንተ ወይሲ፣ ሽዑ ክንከይድ እንዳተቐረብና፣ ኣነ እንዳተቐረብኩ ከለኹ፣ ጠምያ ኣብ መንጎ ከመይ ትበኪ ነይራ። ሽዑ ብድድ ኢልካ ከማን ክትእብድ ኣይከኣልካ። ንዓይ ንዕባ ገለ ግበሪ፣ ንዕባ ትብለኒ ነርካ። እወ፣ ሰርሕ ነይረ ኣብዚ። እንታይ ኢኻ ትሰርሖ ዝነበርካ? እንታይ ቁም ነገር ዘለዎ ነገር እዩ ነይሩ? ዜና ርኢ ነይረ። እሞ ዜና ምርኣይ ሽዑ ክኸውን ዘለዎ ነገር ድዩ? ምስ ደንጎኹ ክንከይድ እንዲና ንህወኽ ትሕግዘኒ። ምስ ደንጎኹኻ ትሕግዘኒ፣ ሽዑ ንቕልጥፍ። ንኽልቲኦም ሓሓዴና እንተ ንኸድኖም ክዳኖም። ነቲ ወይ ሓዴና ክዳን ንኸድን፣ እቲ ሓደ ነብልዕ ገለ ነርና እንተ ንኸውን፣ እቲ ዝኾነ ዝግበር ነገር ሲ እንተ ንዳለወሉ፣ ብሓንሳእ ኮይንና እንተ ተሓጋጊዝና እንተ ንቕረበሉስ፣ እቲ ኮፍ ኢልካ ዝተጸበኻዮ ግዜ ክንድኡ ኣይምተጸበኻን። ፍርቁ ምኾነ። ድሓር ድማ ምኽዳኖም፣ ምብልዖም ገለ ጥራሕ ኣይኮነን፣ ክኸዱ ክወጹ ከለዉ ከኣ ኣብ ደገ ዘድልዮም ነገራት ክቕርበሎም ኣለኒ። እሱ እውን ግዜ ይወስድ እዩ። ስለዚ ተሓጋጊዝና እንተ ንገብሮ እዚ ነገር እዚ ዝያዳ መቐልጠፍና፣ ኣብቲ መንገዲ ከኣ ሃዲእና ምኸድና። እዚኣ ሕሰበላ። ሕራይ፣ እዚኣ ሓስበላ ሕራይ። እስኺ ከኣ ክነግረኪ፣ ኣብቲ መገዲ ክንከይድ ከለና ክዝውር እንከለኹ ወይ ኣፍ ክሕዝለይ ወይ ከኣ ስቴርሶ ሕዝዮ እስኺ። እንታይ ማለት እዩ ከምኡ? ኣነ ክዝውር ከለኹ እቲ ኣፍኪ ሕዝያ ስቕ በሊ። ሓሊፍካዮ፣ ረጊጥካዮ፣ ነጢርካዮ። ከምኡ ዘብለኒ እኮ ኣነ ትዛወራኻ እዩ። ዝውር ኣለኹ እታ ማኪና፣ ኣነ ሪኦ ኣለኹ እቲ መገዲ፣ እስኺ ስቕ ኢልኪ ኺዲ። እንተ ትሪኦ እቲ ደኣ ስቕ እዛ ሃለውለው ዘጋጠመት ትብልዮ ሎም መዓልቲ ዘለኺ? እኮ እያ። እቲ እስኺ ትዛረብዮ ሲ ከመይ ጭንቀት ከም ዝገብረልካ ዝርዳእኪ ነይሩ ኣይምበልክዮን ነይርኪ። እስኺ ግን ስቕ በሊ። ኣነ ክዝውርስ ግደፍኒ። ወይ ከኣ ደይክለ ድሕር ደኣ ኮይኑ ከኣኒ እስኺ ሕዝዮ ስቴርሶ። ከምኡ ዘጨንቐካ ተኾይኑ ደሓን ገዲፈዮ ኣለኹ። ኣነ ኸኣ እታ ዘረባ ክገድፋ እየ። ሕጂ ጽቡቕ። ዕላማና ሕጂ ምዝርራብና ኣነ እውን ከምኡ እየ ደልየ ዘለኹ። እንታይ ኢና ነጥፍእ ዘለና? እንታይ ዝጎድለና ዘሎ? እንታይ እንተገበርና እዩ ዝሓይሽ ንመጻኢ? ሎም መዓልቲ ዝኾነ ኮይኑ እዩ ሓሊፉ እዩ፣ ወላ ሓንቲ ንገብሮን ኢና። ድሕሪ ሕጂ ከይንደግሞ ግን መታን ክንዘራረብ ደልየ እንደ እዚኣ ሓሳብ ኣምጽያ ዘለኹ። ጽቡቕ። ኣነ ሱቕ ክብል እየ። ካልእ ግን ናብታ ኣንተወይ ዝጀመርኩልካ ዘይወዳእክዋ ነገር። እቲ ኩሉ ገይረ ምስ ወዳእኩ ንዓናይ በል ወዲኤ ኣለኹ ክብለካ፣ ሕራይ እዚኣ፣ ሕራይ እቲኣ ክትብል ኣብዚኣ ኮፍ ኢልካ ብዘይ ምግናን ርብዒ ሰዓት ብውሕዱ 20 ደቂቕ ከማን ይኸውን እዩ ኮፍ ኢልካ ኣብዚኣ። ብሰንከይ ከማን ኣይኮንናን ዶንጊና፣ ብሰንክኻ ኢና ዶንጊና። እዛ ዝጀመርክዋ ክውድእ ክትብል ገለ ክትብል እዚ ኩሉ ግዜ። ደሓር ኣብዛ መንገዲ ክንከይድ ከለና ኸኣ እቲ ሽዕኡ ዶንጊና ከምዚ ኢልካ ዝወጻኻዮ ከይሃዳእካ ናብታ ማኪና ኣቲኻ ናብ ዕግርግር ህድእ ኢልካ ዘውር። ውሽጥኻ ቅድም ህድእ በል። ምስ እልፊ ካልእ እዞም ኩሎም ዘወርቲ ማኪና በቲ ጽርግያ ዝሓለፉ ክትቋየቕ፣ ነቲ ሓደ ክትጸርፍ። እንታይ ኢኻ ክትገብሮም? ንዕኦምሲ ከመይ ጌርካ ኢኻ ከተዕርዮ ዘዋውርኦም? እንታይ ዓይነት ሰባት ምዃኖም እንታይ ትፈልጥ? ሓደሽቲ ተማሃርቲ ኾኑ፣ ኣሪጎም ዓብዮም ኾኑ፣ ናይ ጥዕና ጸገም ዘለዎም ምኾኑ፣ ማኪና ዝተባላሸወቶም ምኾኑ፣ እንታይ ትፈልጦም? ከመይ ጌርካ ትጻረፎም? ወይ ምስኦም ኣንጸርጺርካስ እንታይ ኢኻ ክትልውጥ ኣብታ ጽርግያ? ንስኻ እታ ትገብራ ህድእ ኢልካ ንስኻ ንኹሎም እንዳሓለኻ በታ ትኽእላ እታ መንገድኻ ሒዝካ ክትከይድ፣ ካብ ክመጸካ ዝኽእል ነገር ክትእለ። ኦ፣ ካልእ ኸኣ እባ ዝረሳዕኩ። እዚኣ ዓባይ ነገር ክርስዓ ዘይደሊ። እወ። ተዛረብ። እወ፣ ጀሚርናዮ ከለና እዘን ነገራት እዚኤን ክነግረካ ኣለኒ። ቴሌፎን ኣብታ ማኪና ሲ እንታይ ክትገብር ኢኻ ትሕዝ? ቴሌፎን ከ እንታይ ኮይና ሕጂ? መኪና እንዳዘወርካ ቴሌፎን ከ እንታይ ኣምጽኦ? ብቴሌፎን እንዳተዛረብካ ሲ እንታይ ዓይነት ወረ ኢኻ ክትሰምዕ? ሰንብደካ ድዩ? እንታይ እዩ ዘይትፈልጦ ነገር ንኽትሰምዕ ክትዛረብ ሲ? ደሓር ካብ ቁጽጽርካ ወጻኢ ትኸውን መኪና እንታይ ትገብራ? እሞ ቆልዑት ሒዝካ ንሓደጋ ዘቃልዓካ ነገር። ደሓር ከኣ እቲ ምዝራብ ሲ ሕራይ እስከ ይኹን ንበሎ፣ ወላ ስፒከር ጌርካ ኢድካ ቴሌፎን ከይሓዝካ ተዛሪብካ። ጽቡቕ ኣይኮነን መቸም ብመጠኑ። ደሓን ንሱ ሕራይ ኢልና ሸለል ኢልና ተሓለፍናዮ ከኣ፣ እሱ ሓሊፍካ ከኣ ቴክስት ምጽሓፍ። ኣብዚ ከምዚ እዚ ምንታይ ዝኸውን ጽርግያ፣ እዘን ኩለን መካይን በዚ ናህሪ እዚ እንዳኸዳሲ ከመይ ጌርካ ኢኻ ዓይንኻ ወላ ሓንቲ ካልኢት ትኹን ካብታ ጽርግያ ከተልግሳ ትኽእል? በዚ ኢድካ ሒዙ፣ ዓይንኻ ናብኡ እንዳረኣየ፣ ኣእምሮኻ ብዛዕባ እቲ ነገር እንዳሓሰበ፣ ከመይ ጌርካ መኪና ትዝውር? ልዕሊ ኩሉ፣ ልዕሊ ኩሉ ከኣ፣ ልዕሊ እቲ ኣብ ህይወትካን ኣብ ህይወት ስድራኻን ኣብቶም ኣብ ከባቢኻ ዘለዉ ካልኦት ዝዝውሩን ተምጽኦ ትኽእል ሓደጋ ከኣ፣ ነቶም ቆልዑት ትምህሮም ዘለኻ ትምህርቲ ከኣ ዝገደደ። ንዖም ከ እንታይ ኢና ንምህሮም? ደሓር ጽባሕ ንግሆ ጅምር ከየበሉ፣ በቃ ከምዚኣ ጌርካ እያ ትዝወር ኢሎም፣ ንስኻ ስለ ትኽእል ወላ ተተቋጻጸርካያ፣ እሶም ጌና ከይጀመሩ ከምኣ እንተገበሩኸ፣ ከምኣ እዮም ከኣ ክገብሩ። እቲ ንገብሮ ነገራት፣ ንብሎም ነገራት ብኣብነት ከኣ ብናብራ ከኣ ክነርእዮም ኣለና። እዘን ነገራት እዚኤን ሕሰበለን፣ ኣነ ከኣ እተን ዝበልካኒ ከኣ ከምኡ። ኣቐዲምካ ምቕራብን ኣብ መኪና ዘይምዝራብን ከኣ ኩሉ ሻዕ ከስተውዕለለን እዩ። ያ፣ ቴሌፎን እኮ ስኢልካሲ፣ ምሻል ተሳልጥ ዘለኻ መስለካ። ፍርቂ ሰዓት ኖ፣ ስቕ ኢልካ ኖ፣ ኖ፣ ክትዝውር፣ ኖ። ሱቕ ኢልካ ምዝዋር እያ ትሓይሽ። ተስልጦ ነገር የለን ብኣ። ያ። ኣበይ እሞ እዚ ኣቐዲሙ ክንዛረበሉ ነርና ከምዚ ጌርና። ደሓን መቸም ዝሓለፈ ሓሊፉ እንድዩ። ብሕጂ ክመጽእ ካብ ዝኽእል ነገር ከኣ መጠንቀቂ ኮነና። እሱ እዩ። ከምዚ ነገር ግን፣ ከምዚ ግን ክንለምድ ኣለና። እዚ ዝኾነ ዝረኣናዮ ደስ ዘይብለና ነገራት፣ ክጎድኣና ዝኽእል ነገር ወይ ከነመሓይሾ ንኽእል ነገራት እንድሕር ኣሎ ኮይኑ መንጎናሲ ንሓድሕድናስ ከምዚኣ ቤንና ኮፍ ኢልና እዚኤን ተዓዚበ፣ እዚኤን ተዝቕየራ፣ ገለ ኢልና ኢሂን ምሂን ክንበሃሃለሉ ጽቡቕ እዩ። ግድን፣ ናይ ግድን። ነገራት ኣብቲ ዘጋጥመሉ ግዜ ስቕ ኢልካ ብዓውዓው ብናህሪ እንድሕር ተዛሪብካዮሲ ወላ ሓንቲ ፍረ የብሉን። ንባእሲ ዘይተደልየ ቆየቓ፣ ጸርፊ፣ ገለመለ እዩ ዘምጽእ። ኣብ ከምዚ እዋን ህድእ ኢልና ግን እንታይ እንተገበርና ሓይሽ፣ እንታይ ኣሎ ደስ ዘይብለካ እንዳበልና መቸም። ብዓቕምናሲ ገለ ነገር ንገብር። መቸም መለበምና ይኽላእኻ፣ መለበምና ይግበርካ እንድዩ ዝብል እቲ ምስላ። ናይ ብሓቂ። ባዕልና ንባዕልና ኮይንና ኣለና። ኩሉ ኩሉ ባዕልና ኮይንና ሎም መዓልቲ። ደሓን መቸም እንኳዕ ብህይወት ብጥዕና ወጻና መሊስና። እንታይ ኣለና ካልእ ዘረባ ሕጂ ተወሰኽና ትርጉም የብሉን። ቆጸራ ብዝምልከት ሰባት እንታይ ይብሉኻ? እንታይ ይብሉኒ? መን ይብሉኒ ንዓይ? ኖ፣ ንሱ ሰዓት 5 ክመጽእ እየ ኢሉ እዩ፣ 5 ክመጽእ እዩ ድበሃል ሰብ ኣሎ። ኣይ፣ ንዑ ክትጽበ ትውዕል ኢኻ እምበር ኣይንጸበዮ ዝበሃል ድማ ኣሎ። ኣብ ዝተቋጸርዎ ግዜ ኩሉ ሳዕ ደጠንቅቕዎ ሰብ ኣሎ። ብሰዓትካ ምጻእ፣ እዚኣ ኣገዳሲት እያ ድበሃል ሰብ ኣሎ። ወላ ካልእ ተሪፉሲ ክድውለልካ እየ እንድሕር ኢሉካ ሰብ ክድውለልካ ዶ ኣይግብኦን? በዚ መዓልቲ እዚ በዚኣ ጽባሕ ክድውለልካ እየ። እዚ እውን እኮ ንባዕሉ ቆጸራ እዩ። ክድውለልካ እየ እንድሕር ኢሉካ በቲ ድበለካ ሰዓት ክድውለልካ እምበር ንስኻ ልብኻ ተንጠልጢሉ ክትጽበ ግቡእ እውን ኣይኮነን። ሓደ ሓደ ነገር እውን እዚ ከምጻልካ እየ፣ እዚ ክገብረልካ እየ ትበሃል፣ ትሰማማዕ። ግና ዘይገብር ሰብ ብዙሕ እዩ።